ኣስመራ ካብ ዝመደበሩ ስቱድዮ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ትውዕሉ? ናይ ፈነወ ግዜና ኣኺሉ ንሎሚ ዓርቢ 5 ጥቅምቲ ቀትሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክፍልም። ኣብ ዞባ ደቡብ መደባት ዳግመ ምግራብ 95 ሚእታዊት ዕዉት ምንባሩ ተገሊጹ። ኣብ ንኡስ ዞባ ሃበሮ መደባት ክታበት ዝምስገን ውጽኢት ተረኺብዎ። ኣብ ንኡስ ዞባ ፎሮ ተሳታፍነት ኣብ መኣዲ ትምህርቲ ንምብራኽ ተዘትዩ። ፕረዚደንት ሩስያ ኣብ ህንዲ ናይ ክልተ መዓልታት ናይ ስራሕ ምብጻሕ ይፍጽም ኣሎ። ኣሜሪካ ንቻይና ብምጽላም ፕረዚደንት ትራምፕን ምዝራግ ባይቶኣዊ ምርጫን ደጊማ ወቒሳ። እስራኤል ኣብ ወሰናስን ወሽመጥ ቃዛ ኣስፊራቶ ዘላ ሰራዊትን ኣጽዋርን ከም እተደልድሎ ኣፍሊጣ። ዝርዝር ዜና። ኣብ ዞባ ደቡብ ዝተሰላሰለ መደባት ዳግመ ምግራብ 95 ሚእታዊት ዕዉት ምንባሩ ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ገብረሚካኤል በርሀ ገሊጹ። ንትግባረ መደባት ዳግመ ምግራብ ምድላው ፈልስታትን ብዝምልከት ንኤሪና ኣብ ዝሃቦ ሓበሬታ ኣቶ ገብረሚካኤል ኣብ 2018 2019 ምስ ውልቃውያን ገረብቲ፣ ሰራሕተኛታት መንግስቲ፣ ኣብያተ ትምህርቲ፣ ሰራዊትን ተቐማጦ ዓድታትን ብምትሕብባር ክትከል ተመዲቡ ካብ ዝነበረ 1,450,000 ፈልስታት እቲ 1,377,000 ኣብ ዝተጸንዐ ቦታታት ከም እተተኽለ ኣብሪሆም። እቲ ኣግራብ ኣብ ኣስታት 500 ሄክታር ከም እተተኽለ ዝገለጸ ኣቶ ገብረሚካኤል፣ ምስ ዝነበረ ህጡር ክራማትን ዝተገብረሉ ግቡእ ሓለዋን ክንክንን ናይ ምጽዳቕ ተኽእሎኡ 90 ሚእታዊት ከም ዝበጽሐ ሓቢሮም። ኣፍልጦ ህዝቢ ኣብ ኣገዳስነት ዳግመ ምግራብ እናዓበየ ይመጽእ ኣሎ ዝበለ ኣቶ ገብረሚካኤል፣ ጠለባቱ ንምምላእ ሎሚ ዓመት ኣብቲ ዞባ ኣብ ዝርከባ ትሽዓተ መደበራት ፈልሲ 2 ሚልዮን ፈልስታት ኣግራብ ንምድላው መደብ ተታሒዙ እኳ እንተነበረ፣ 80 ሚእታዊት ካብኡ ጥራይ ከም እተተግበረ ገሊጹ። ኣብ ዞባ ደቡብ ልዕሊ 65,000 ሄክታር ሕዛእቲ ከም ዘሎ፣ 663 ዓድታት ድማ ኪኖ ምትካል ኣግራብ፣ ባህርያዊ ሃብቲ ገረብ ንምዕቃብ ሕዛእቲ ተኣታትዩለን ከም ዘሎ ዝጠቐሰ ኣቶ ገብረሚካኤል፣ ኣብ ገማግም ሩባ መረብ ዘሎ 1,232 ሄክታር ሕዛእቲ ንኸይገሃስ እውን ኣድላዪ መጽናዕቲ ይካየድ ከም ዘሎ ኣነጺሩ። ጨንፈር ሚኒስትሪ ጥዕና ዞባ ዓንሰባ ምምሕዳር ከባቢ ሃበሮ ጸሊም ብተንቀሳቐስቲ ኣሃዱታት ሕክምና ዘሰላስሎ ዘሎ መስርሕ ምዕዳል ቫይታሚን ኤ፣ ክታበት ህጻናትን ክንክን ቅድሚ ሕርስን ጽቡቕ ውጽኢት ይርከቦ ከም ዘሎ ገሊጹ። ቫይታሚን ኤ ኣብ ዕቤትን ህንጸት ኣካላትን ህጻናት፣ ምክልኻል ረኽስን ምምዕባል ተጻዋርነት ሕማማትን ዓቢ ተራ ከም ዘለዎ ዝሓበረ እቲ ጨንፈር፣ እቲ ምዕዳል ኣብ ዝተፈላለየ ከባቢታት ናይ ዞባ ዓንሰባ ብሓፈሻ፣ ኣብ ርሑቕን ምሕድግ ዝበለ ከባቢታትን ድማ ብፍላይ ይስራሓሉ ምህላው፣ ኣብ ጥዕና ህጻናት ድማ ርኡይ ለውጢ ይመጽእ ከም ዘሎ ኣብሪሆም። ሓላፊ መደበር ጥዕና ሃበሮ ጻዕዳ ነርስ ዮናስ ሃብተማርያም ንኤሪና ኣብ ዝሃቦ ሓበሬታ፣ ኣብ ኩሉ ገጠራት ዕደላ ቫይታሚን ኤን ካልእ መደባት ክታበትን ከም ዝወሃብ ብምጥቃስ፣ ተመሓላለፍቲ ሕማማት ንምቁጽጻር ድማ ጽሬት ኣከባቢ ዝከታተሉ ልዕሊ 100 ሰራሕተኛታት ወከልቲ ጥዕና ምህላዎምን ኣተባባዒ ንጥፈታት ይዓሙ ከም ዘለውን ኣፍሊጡ። ነርስ ዮናስ ኣብ መወዳእታ፣ መደበር ጥዕና ሃበሮ ጻዕዳ ንነበርቲ ከባቢ ሃበሮ ጸሊም እውን ስለ እተገልግል፣ ዘለዋ ሕጽረት ፍታሕ ክናደየሉን መጸበዪ ክፍለ ጾር፣ ይቕሬታ፣ መጸበዪ ነፍሰ ጾራት ክስራሓላን ተላብዮም። ኣብ ንኡስ ዞባ ሃበሮ ኣብ ምምሕዳር ከባቢ ዓሪታይ ማእከል ጥዕና፣ ኣብ ምምሕዳራት ከባቢ ሃበሮ ጻዕዳን ፍልፍለን ድማ መደበራት ጥዕና ኣለዋ። ኣብ ንኡስ ዞባ ፎሮ ተሳታፍነት ተምሃሮ ኣብ መኣዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምብራኽ ተራን ኣበርክቶን ወለዲ መላእ ሕብረተሰብን ክዓዝዝ መዘኻኸሪ ቀሪቡ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ካብ 23 ክሳብ 29 መስከረም ምስ ነበርቲ ምምሕዳራት ከባቢ ኣይሮማለ፣ ኢራፋለ፣ ሮብሮብያ፣ ማልካ፣ ኣፍታን ፎሮን ኣብ ዝተገብረ ርክብ፣ ኣገልግሎት ትምህርቲ ናብ ኩሉ ከባቢታት ብምዕሩይነት ንምብጻሕ ዕቱብ ጻዕርታት ይካየድ እኳ እንተሎ፣ ብሰንኪ መርዓ፣ ሸለልትነት ወለዲ፣ ራሕቂ ቦታን ካልእ ጠንቅታትን ተሳታፍነት ገና ትሑት ከም ዘሎ ብምብራህ፣ ንምምሕያሹ ተራን ኣበርክቶን መሻርኽቲ ኣካላት ክሕይል፣ ተራ ኮሚተ ወለድን መምህራንን ድማ ክብ ክብል ኣተሓሳሲቡ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ብወገኑ፣ ተሳታፍነት ክልቲኡ ጾታ ኣብ መባእታ ዝምስገን ምዃኑ፣ ኣብ ማእከላይን ካልኣይን ደረጃ ግና ብርኡይ ስለ ዝንኪ ንገስጋስ ትምህርቲ ብኣሉታ ከም ዝጸልዎ ብምሕባር፣ ነዚ ንምቅላልን ንምፍታሕን ውህደት ኩለን መሻርኽቲ ኣካላት መንግስትን ግንባርን ኣመሓደርትን ከም ዘድሊ ኣገንዚቡ። ተሳተፍቲ ብግዲኦም ዝካየድ ጎስጓሳት ንምዕዋት ዝከኣሎም ከም ዝጽዕሩ ብምርግጋጽ፣ ተሳትፎን ብቕዓትን ተምሃሮ ንምሕያል ብቑዓት መምህራን ክምደቡ፣ ሕግታት ኣብያተ ትምህርቲ ክትግበሩ፣ ኣብ ሮብሮብያን ኢራፋለን ዝርከባ ናይ መባእታ ኣብያተ ትምህርቲ ናብ ማእከላይ ማእከላይን ካልኣይን ደረጃ ክዓብያ፣ ከምኡውን ኣሕዳሪት ቤት ትምህርቲ ክትክፈት ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ፎሮ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 34 ትካላት ትምህርቲ ኣለዋ። ኣብ ከተማ ሓጋዝ ንወነንቲ ትካላት ወሃብቲ ኣገልግሎት ኣብ ሕጊ፣ ጥዕናን ልምዓታዊ መደባትን ዘተኮረ ሰሚናር ብ29 መስከረም ተዋሂቡ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ንተሳታፍነት ተምሃሮ ኣብ ትምህርቲ፣ መምርሒታት ተጠቃምነት ማይን መሬትን፣ ከምኡውን ዘይሕጋዊ መሸጣ መሬት ዝምልከት መብርሂ ድሕሪ ምሃብ፣ ወነንቲ ትካላት ብቑዕን ውሑስን ኣገልግሎታት ክህባን ንዓማዊለን ብጽፈት ከተኣናግዳን ኣዘኻኺሩ። ሓላፊ መደበር ፖሊስ ንኡስ ዞባ ሓጋዝ ሰለንተ ዛይድ ተስፋዝጊ ብወገኑ፣ ጸብጻብ ኣብ ዝሓለፈ ትሽዓተ ኣዋርሕ ዝተመዝገበ ገበናትን በደላትን ድሕሪ ምቕራብ፣ ኣብቲ ከባቢ ዘሰክፍ ተርእዮ ገበናት እኳ እንተዘየለ፣ ወለዲ ንደቆም ብግቡእ ስነ ምግባር ክኹስኩሱን ክብርታት ሕብረተሰቦም ከውርስዎምን ኣዘኻኺሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት ድማ፣ ቀጻሊ ብዝካየድ ጎስጓሳትን በብእዋኑ ዝማላእ ቀረብ ኣገልግሎት ጥዕናን ተርእዮ ሕማማት ብሓፈሻ ከም ዝነከየ ብምጥቃስ፣ ሕብረተሰብ ኣብ ኣጠቓቕማ ናሙስያን ጽሬት ኣከባብን ጥንቁቕ ክኸውን ኣተሓሳሲቡ። ተሳተፍቲ ብወገኖም ኣብ ኣገልግሎታት ኤሌክትሪክን ማይን፣ ምግታእ ሓደጋታት ተሽከርከርቲ፣ ምውሓስ ጽሬት ኣከባቢ፣ ኣከፋፍላ ግብሪ፣ ትምህርትን ካልእ ኣገልግሎታትን ዘተኮረ ርእይቶታት ብምቕራብ፣ ልምዓታዊ መደባት ንምድንፋዕ ኣበርክቶኦም ከም ዘዕዝዙ ኣረጋጊጾም። ኤርትራውያን ነበርቲ ከተማታት ባሪን ፒስቶያን ኢጣልያ ዝተፈላለየ መደባት ህዝባዊ ዲፕሎማሲ ኣሰላሲሎም። ብመሰረት ዝበጽሓና ሓበሬታ፣ ኣብ ከተማ ፒስቶያ ቶስካና ዝነብሩ ዜጋታት ብ30 መስከረም ብውዳበ ሃማደአ ኣብ ኢጣልያ ኣብ ከተማ ከረን ተሃኒጹ ዘሎ ንደቂ ኣንስትዮ ዘገልግል ማእከል ሞያዊ ስልጠናታት ምሉእ ብምሉእ ዓጢቑ ኣገልግሎቱ ንኽጅምር ገንዘባዊ ደገፍ ንምግባር ዝዓለመ መደብ ወዲቦም። ብዘይካዚ፣ ኣብ ከተማ ባሪን ከባቢኣን ዝቕመጡ ኤርትራውያንን ኢትዮጵያውያንን ንሓባራዊ ኣዋጅ ሰላምን ምሕዝነትን ዝድግፍ፣ ከምኡውን ምሕዝነቶም ዘደንፍዕ ሓባራዊ ባህላዊ መደብ ኣሰናዲኦም። ቀጺሉ ዝቐርብ ዕለታዊ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ንምክትታልኩም ደጊመ ብኽብሪ ዕድም። ፕረዚደንት ሩስያ ቭላድሚር ፑቲን ኣብ ዓመታዊ ርክብ መንግስታት ሩስያን ህንድን ንምስታፍ ብ4 ጥቅምቲ ኒው ደልሂ ኣትዩ። ኣፈኛ መንግስቲ ሩስያ ኣብ ዝሃቦ መግለጺ፣ ከም ኣካል ናይቲ ንክልተ መዓልታት ዝቕጽል ምብጻሕ፣ ክልቲኤን ሃገራት ንጉዳይ መሸጣ ናይቲ ኣስታት 5 ቢልዮን ዶላር ዝትመን ዝተራቐቐ ጸረ ሚሳይል ቴክኖሎጂ S-400 ኣመልኪተን ስምምዕ ክኽትማ ትጽቢት ይግበር። ላዕለዋይ ባይቶ ህንዲ ኣብ ዝሓለፈ ሰሙን ኣብ ዘካየዶ ኣኼባ፣ ንመስርሕ ዕድጊት ጸረ ሚሳይል ካብ ሩስያ ከም ዘጽደቖ ይፍለጥ። እንተኾነ ግን፣ ሓንቲ ካብ ቀንዲ ንግዳውን ጸጥታውን መሻርኽቲ ህንዲ ዝኾነት ኣሜሪካ፣ ህንዲ ነቲ ዕድጊ ጸረ ሚሳይል ከይትፍጽሞ ምሕታታ እዩ ዝግለጽ። ልዕሊ 80 ሚእታዊት ካብ ጠቕላላ ወተሃደራዊ ዕጥቃ ካብ ሕብረት ሶቭየት ነበር ዝሸመተቶ ምዃና እትገልጽ ህንዲ፣ ድሕሪ ምብትታን ናይቲ ሕብረት ግን፣ ዘድልያ ወተሃደራዊ ኣጽዋርን ዕጥቅን ካብ ዝተፈላለያ ሃገራት ክትሽምት ምጽንሓ፣ ኣብ ዝሓለፈ 10 ዓመት ድማ ካብ ኣሜሪካ ጥራይ ናይ ኣስታት 15 ቢልዮን ዶላር ኣጽዋርን ወተሃደራዊ ቴክኖሎጂን ከም ዝሸመተት ጸብጻባት ይጠቕሱ። ህንዲ በዚ ምስ ሩስያ ክትክትሞ ተዳልያ ዘላ ሸመተ ቴክኖሎጂ ጸረ ሚሳይል፣ ምስ ኣሜሪካ ዘለዋ ዝምድና ኣብ ሓደጋ ከይወድቕ ስግኣት ሓያሎ ተንተንቲ ፖለቲካ እታ ሃገር ኮይኑ ምህላው ማዕከናት ዜና የቃልሓ ኣለዋ። ኣሜሪካ ንቻይና ብምጽላም ፕረዚደንት ትራምፕን ምዝራግ ኣብ ዝመጽእ ወርሒ ሕዳር ዝካየድ ባይቶኣዊ ምርጫን ደጊማ ወቒሳታ። ምክትል ፕረዚደንት ኣሜሪካ ማይክ ፐንስ ብ4 ጥቅምቲ ኣብ ዘስምዖ መደረ፣ ቻይና ሰፊሕን ዝተወሃሃደን ክብል ዝገለጾ ዘመተ ንምጽላም ፕረዚደንት ትራምፕ ተካይድ ከም ዘላ ብምኽሳስ፣ እዚ ድማ ኣብቲ ዝመጽእ ወርሒ ሕዳር ዝካየድ ባይቶኣዊ ምርጫ ጽልዋ ንምግባር ዝዓለመ ምዃኑ ሓቢሩ። ብዘይካዚ፣ እቲ ምክትል ፕረዚደንት፣ ቻይና ኣብ ኣህጉራዊ መስመር ማያት ባሕሪ ደቡባዊ ቻይና ተኹታኹን ንኣህጉራዊ ሕጋጋት ዝጥሕስን ንጥፈታት ተካይድ ከም ዘላ ወቒሱ። መደረ ምክትል ፕረዚደንት ፐንስ፣ ምምሕዳር ዋሽንግተን ኣብ ናይ ቻይና ፖሊሲኡ ተሪር መግለጺኡ ሒዙ ይጓዓዝ ከም ዘሎ ዘመልክት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ፕረዚደንት ትራምፕ ጎኒ ጎኒ እቲ ኣብ ከተማ ኒውዮርክ ዝቃናዕ ዘሎ መበል 73 ዋዕላ ሓፈሻዊ ባይቶ ሕቡራት ሃገራት ኣብ ዝተኻየደ ኣኼባ መራሕቲ ኣባል ሃገራት ባይቶ ጸጥታ ኣብ ዘስምዖ መደረ፣ ኣብ ልዕሊ ቻይና ተመሳሳሊ ወቐሳ ኣቕሪቡ ምንባሩ ይዝከር። ኣሜሪካን ቻይናን ኣብዚ እዋን ብጉዳይ ንግዳዊ ዘይምዕሩይነት፣ እገዳ ኣሜሪካ ኣብ ልዕሊ ቻይና፣ ጉዳይ ሓውሲ ደሴት ኮርያ፣ ሳይበራዊ መጥቃዕትታት፣ ስርቂ ቴክኖሎጂካውን ኣእምሮኣውን ዋኒን፣ ጉዳይ እጀታ ባሕሪ ደቡባዊ ቻይና፣ ጉዳይ ደሴት ታይዋን ከምኡ እውን ካልእ ዞባውን ኣህጉራውን ጉዳያት ተተፋኒነን ከም ዘለዋ ይፍለጥ። እስራኤል ኣብ ወሰናስን ወሽመጥ ቃዛ ኣስፊራቶ ንዝጸንሐት ሰራዊትን ኣጽዋርን ከም እተደልድሎ ኣፍሊጣ። እታ ሃገር ነዚ ስጉምቲ እዚ ትወስድ ዘላ፣ ፍልስጤማውያን መንእሰያት እስራኤል ኣብ ልዕሊ ወሽመጥ ቃዛ ገይራቶ ዘላ ምኽርዳን ክለዓል ብምጽዋዕ፣ ምስ እስራኤል ኣብ ዝፈሊ ዶባት ዘካይድዎ ዘለዉ ተኸታታሊ ናይ ተቓውሞ ሰልፍታት ንሻውዓይ ወርሑ ቀጺሉ ኣብ ዘለወሉ እዩ። እቲ ስጉምቲ ዕጡቓት ሓይልታት ፍልስጤም ነቲ ብፍልስጤማውያን መንእሰያት ዝካየድ ዘሎ ናይ ተቓውሞ ሰልፍታት ጉልባብ ብምግባር ክካየድ ንዝኽእሉ መጥቃዕትታት ንምክልኻልን ነቲ ናይ ተቓውሞ ሰልፊ ንምብታንን ዝዓለመ ምዃኑ ሚኒስትሪ ምክልኻል እስራኤል ኣፍሊጡ ኣሎ። ቀዳማይ ሚኒስተር እስራኤል ቤንያሚን ነታንያሁን ብ4 ጥቅምቲ ኣብ ዝሃቦ ጋዜጣዊ መግለጺ፣ ዕጡቓት ሓይልታት ፍልስጤም ብሓፈሻ ንወሽመጥ ቃዛ ዘመሓድር ሓማስ ድማ ብፍላይ መጥቃዕቲ እንተካይዱ ተሪር ክብል ዝገለጾ መልሰ ግብሪ ክወሃበሉ ምዃኑ ኣጠንቂቑ ኣሎ። ብመሰረት ጸብጻባት ትካላት ጥዕና ርእሰ ምምሕዳር ፍልስጤም፣ ልዕሊ 190 ፍልስጤማውያን መንእሰያት ሓይልታት ጸጥታ እስራኤል ብዝተኮስዎ ጠያይቲ ተቐቲሎም ኣለዉ። ሩስያ ብጉዳይ መጥቃዕቲ ሳይበር ካብ ብሪጣንያ ንዝቐረበላ ወቐሳ ነጺጋቶ። ብሪጣንያ ኣሃዱታት ስለያ ሩስያ ንምዕራባዊ ዴሞክራሲ ንምዝራግ ክሰርሓ ምጽናሐን ብ4 ጥቅምቲ ድሕሪ ምውቃሳ፣ መንግስቲ ሩስያ ጭብጢ ዘይብሉ ወቐሳ ክብል ምላሽ ሂቡ ኣሎ። ሩስያ እቲ ወቐሳ መቐጸልታ ናይቲ ብሃገራት ምዕራብ ክካየድ ዝጸንሐ ኣንጻራ ዝቐንዐ ፖለቲካዊ ዘመተ ምዃኑ ሓቢራ ኣላ። መንግስቲ ብሪጣንያ ኣቐዲሙ ብምስማም ናይቲ ኣብ ሃገሩ ዝነብር ዘሎ ኣባል ስለያ ሩስያ ዝነበረ ሰርጌይ ስክሪፓልን ጓሉን ንሩስያ ምኽሳሱ ይፍለጥ። ብዘይካዚ ኣሜሪካን ካልኦት ኣባል ሃገራት ኔቶን ንሩስያ ብመጥቃዕቲ ሳይበር ከም ዝኸስኣ፣ ሩስያ ግን ኣሉታዊ ምላሽ ክትህበሉ ምጽናሓ ጸብጻባት ይጠቕሱ። ኣብ መንጎ ሩስያን ሃገራት ምዕራብን ዝጸንሐ ዲፕሎማስያዊ ፍልልይ ብዝተፈላለየ ጉዳያት እናገፍሐ ከም ዝመጸ ተንተንቲ ይገልጹ። ቻይና ንግዲ ስኒ ሓርማዝ ከም ዝኸልከለት ኣብ ትግለጸሉ ዘላ እዋን፣ መጠን ካብ ኣፍሪቃ ናብታ ሃገር ዝኣቱ ስኒ ሓርማዝ ከም ዝወሰኸ ተገሊጹ። ብመሰረት ሓበሬታ ተጣበቕቲ መሰላት እንስሳት ዘገዳም፣ መጠን ናይቲ ካብ ኣፍሪቃ ብመንገዲ ሚያንማር ኣቢሉ ናብ ቻይና ዝኣቱ ስኒ ሓርማዝ ኣብ ውሽጢ ዝሓለፈ 3 ዓመታት ብ60 ሚእታዊት ከም ዝዛየደ ተፈሊጡ። 90 ሚእታዊት ካብቶም ኣብቲ ዘይሕጋዊ ንጥፈት ዝሳተፉ ነጋዶ ቻይናውያን ምዃኖም እቶም ጸብጻባት ብተወሳኺ ኣረዲኦም። ቻይና፣ ሚያንማር፣ ታይላንድን ላኦስን ጽዑቕ ንግዲ ስኒ ሓርማዝ ዝካየደለን ሃገራት ኤስያ ምዃነን ጸብጻባት ይጠቕሱ። ዘይሕጋዊ ንግዲ ስኒ ሓርማዝ ቀንዲ ጠንቂ ናይቲ እናንቆልቆለ ዝመጽእ ዘሎ ቁጽሪ ሓራምዝ ኣፍሪቃ ምዃኑ እዩ ዝግለጽ። ናይ መወዳእታ ዜና። ባይቶ ቱርኪ ኣብ መሬት ሶርያን ዒራቕን ዓስኪሩ ዘሎ ሰራዊት ሃገሩ ንተወሳኺ ሓደ ዓመት ኣብቲ ከባቢ ክጸንሕ ወሲኑ። እቲ ሰራዊት ኣንጻር ሽበራውያን ከካይዶ ዝጸንሐ ስርሒታት ከም ዘይዛዘመ ዝሕብር ባይቶ እታ ሃገር፣ ንጸጥታዊ ውሕስነት ሃገሩ ክብል ንሓደ ዓመት ኣብ ዘለዎን ብዘለዎ መጠንን ክነጥፍ ምዃኑ ብ3 ጥቅምቲ ኣፍሊጡ። ቱርኪ ኣብ ልዕሊ እቶም ኣብ ሰሜናዊ ሸነኻት ዒራቕን ሶርያን ከም ዝንቀሳቐሱ ንእትገልጾም ሽበራውያን ብሓፈሻ፣ ዳዕሽን ዕጡቓት ኩርዲስታንን ድማ ብፍላይ ወተሃደራዊ ስርሒታት ተካይድ ከም ዘላ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ዕጡቓት ኩርዲስታን ብ4 ጥቅምቲ ኣብ ቱርካዊት ኣውራጃ ባትማን ብዘካየድዎ መጥቃዕቲ ቦምብ ብውሕዱ ሸውዓተ ወተሃደራት ቱርኪ ከም እተቐትሉ ይቃላሕ ኣሎ። እቲ ስጉምቲ መልሰ ግብሪ ናይቲ ብባይቶ እታ ሃገር ዝሓለፈ ውሳኔ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ካብ 1984 ኣብ መንጎ ሰራዊት መንግስቲ ቱርክን ዕጡቓት ኩርዲስታንን ብዝካየድ ዘሎ ተደጋጋሚ ግጭታት ህይወት ኣሽሓት ሰባት ከም ዝጠፍአ ጸብጻባት የረድኡ። ዝኸበርኩም ተዓዘብትና፣ ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩም፣ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ ክለብ ባይክ ኤድ ሜሮን ኣብርሃም ዝሳተፎ ዘሎ ዙር ኢራን 2018 ትማሊ ሓሙስ ብናይ ሓምሻይ መድረኽ ውድድር ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ኣብ ናይ ትማሊ መድረኽ ተቐዳደምቲ ካብ ናሬን ተበጊሱ ኣብ ታባርዝ ዝተዛዘመን 198.9 ኪሎ ሜትር ርሕቀት ዝነበሮን ውድድር እዮም ኣካይዶም። ነዛ መድረኽ ከኣ ኣብ ሰዓት 38.39 ኪሎ ሜትር እናረገጹ እዮም ናብ ፍጻመ ኣብጺሖማ። ኣብዛ መድረኽ ኢራናዊ ተቐዳዳማይ ላፔድ ላፍራዝደ እዩ ተዓዊቱ። እዚ ተቐዳዳማይ ንውድድሩ ብ5 ሰዓትን 10 ደቂቕን 53 ካልኢትን ክዛዘም እንከሎ፣ ሜሮን ካብዚ ተቐዳዳማይ 38 ካልኢት ድሒሩ ሻድሻይ ተርታ ሒዙ ውድድሩ ፈጺሙ። ንዙር ኢራን 2018 ሩስያዊ ዲሚትሪ ስኮሎቭ ብ21 ሰዓትን 42 ደቂቕን 42 ካልኢትን ክመርሖ እንከሎ፣ ሜሮን ከኣ ካብኡ 2 ደቂቕን 36 ካልኢትን ድሒሩ ካልኣይ ኮይኑ ይኽተሎ ኣሎ። ዙር ኢራን 2018 ሎሚ ዓርቢ ብናይ ሻድሻይ መድረኽ ውድድር ቀጺሉ ኣሎ። ኣብ ከተማ ከረን ዝካየድ ዘሎ ስፖርታዊ ውድድራት ኣባላት ሓይልታት ምክልኻል ኤርትራ ይቕጽል ኣሎ። ብረቡዕ 3 ጥቅምቲ ኣብ ሰዓታት ቅድሚ ቀትሪ ኣብ ሜዳ ግራንድ ሆቴል ናይ ደቂ ኣንስትዮ ደቂ ተባዕትዮን ግጥማት ኩዕሶ ሰኪዐት ተኻይዱ ነይሩ። ፈልማ ጸወታ ዝተሰርዓለን ቤኒፈር ምስ ሓሪና እየን። እዚ ልዑል ምትህልላኽ ዝተራእየሉ ግጥም ሓሪናውያን ንጸወታ ብምዕብላል ብገፊሕ 51 ብ23 ንቤኒፈር ኣሰኒፈንኦን። ቀጺለን ዝገጠማ ናይ ደቂ ኣንስትዮ ብድሆ ምስ ዓምበርበብ እየን። ዓምበርበብ ብጸቢብ ኣብ ልዕሊ ብድሆ 60 ብ59 ተዓዊታትሉ። ሳልሳይን መወዳእታን ዝነበረ ግጥም ሳዋ ኣንጻር ሓሪና እየን። ሳዋ ንጸወታ ብምቁጽጻር 72 ብ59 ንሓሪና ረቲዓታ። ኣብ ሰዓታት ድሕሪ ቀትሪ ኣብ ስታድዮም ከረን ካብ ሰዓት 2 ድሕሪ ቀትሪ ዝጀመረ ግጥም ኩዕሶ እግሪ ኣብ መንጎ መኸተን ሳዋን ከምኡ ድማ ሽዑላ ምስ ዓምበርበብ ተኻይዱ። ቀዲመን ንሜዳ ዝኣተዋ መኸተ ኣንጻር ሳዋ እየን። ብፌደራል ዳኛ ዳንኤል ባህታ ዝተመርሐ ጸወታ ብወገን ክልቲኤን ጋንታት ጽቡቕ ምንቅስቓስ ነይርዎ። ጋንታ መኸተ ሜሮን ዓንዶም ኣብ መበል ሻድሻይ ደቂቕ ብዘመዝግበላ ሸቶ እያ ድማ ንዓወታ ብጸቢብ 1-0 ክውን ገይራቶ። ጸወታ ኣብ ኣጋ ምዛም ተጻዋታይ ጋንታ መኸተ ኣማን ሰዓረ ብዝፈጸሞ በደል ግዳይ ቀይሕ ካርድ ኮይኑ እዩ። ቀጺለን ንሜዳ ዝወረዳ ሽዑላን ዓምበርበብን ነበራ። እዚ ብፌደራል ዳኛ ጴጥሮስ ዮሴፍ ዝተመርሐ ጸወታ ክልቲኤን ዓበይቲ ጋንታት ካብ ነንሕድሕድ ዘይተሰናነፋ ኮይነን እየን ቀሪበን። ጋንታ ዓምበርበብ ካብ ብርሃነ መሓሪ ኣብ መበል 11 ደቂቕ ሸቶ ረኺባ። ንዝተመዝገበቶም ሸቶ ንምሕዋይ ብዙሕ ላዕልን ታሕትን ዝብሉ ዝነበሩ ተጻወትቲ ሽዑላ ኣብ 42 ደቂቕ ቢንያም መንግስተኣብ ብዘመዝግባ ሸቶ ድማ ንዕረፍቲ 1-0 ወጺኤን። ጸወታ ብኸምዚ ዝተገልጸ ኣብ ዝቕጽለሉ ዝነበረ እዋን፣ ዓምበርበብ ኣብ መበል 61 ካብ ቢንያም ሽናሽ ብዝረኸበታ ሸቶ ነታ ኣብ ልዕሊ መኸተ 2-0 ብምዕዋት ናብ ዝቕጽል መድረኽ ምሕላፋ ኣረጋጊጻ ዝነበረት ሽዑላ 2 ብ1 ተዓዊታትላ። ኣብ ዓመተ 2016 ብሉጽ ተጻዋታይ ሓይልታት ምክልኻል ዝብል ስያመ ረኺቡ ዝነበረ ሮቤል ጥዑምዝጊ ድማ ኣብዚ ግጥም ጸብለል ኢሉ ውዒሉ እዩ። ካብ 23 ሓምለ ጀሚሩ ክካየድ ዝጸንሐ ውድድር ግራስሩት ዞባ ማእከል ጽባሕ ቀዳም ኣብ ስታዲየም ኣስመራ ክዛዘም እዩ። ግራስሩት ደራኺ ዕብየት ስፖርት ኣብ ትሕቲ ዝብል ቴማ 500 ህጻናት ግራስሩትን ኣሰልጠንትን ናይ 16 ንኡሳን ምምሕዳራት ዞባ ማእከል ዝሳተፍኦ ካብ 23 ሓምለ ክሳብ 14 መስከረም 2015 ክካየድ ዝጸንሐ ሰለስተ ንዓውድታት ስፖርት ኩዕሶ እግሪ፣ ብሽክለታን ኣትሌቲክስን ክረምታዊ ውድድር ስፖርት ህጻናት ማለት ግራስሩት መዛዘሚ ከምኡ ድማ መበል 11 ፈስቲቫል ግራስሩት ቀዳም 6 ጥቅምቲ 2018 ኣብ ሰዓታት ቅድሚ ቀትሪ ኣብ ስታዲየም ኣስመራ ብወግዒ ክካየድ እዩ። ኣብዚ ናይ መዛዘምን ፈስቲቫልን ወለድን ዕዱማትን ኣጋይሽን ዝሳተፍዎ ሰዓት 8 ቅድሚ ቀትሪ መደብ ግጥም ኩዕሶ እግሪ ዋንጫ መን ጨበጠት ኣብ ክሊ ዕድመ 12 13 ደቂ ኣንስትዮ ከምኡ ድማ 14 15 ክሊ ዕድመ ደቂ ተባዕትዮ ከምኡውን ናይ ኣትሌቲክስ ናይ 100 ናይ 200 ሜትሮ ውድድር ክስራዕ ከሎ ቀጺሉ ሰልፊ ናይ ኩለን ዓውድታት ስፖርት ብህጻናት ክቐርብ እዩ። ነቲ መዓልቲ ዝገልጽ ዝተፈላለየ ምርኢታት ክቐርብ እዩ። ዝሓለፈ ዓመት ንኡስ ዞባ ጎዳይፍ ብኩሉ መዳያዊ ስፖርት ንጥፈታት ግራስሩት ህጻናት ጎብለል ምንባራ ዝዝከር እዩ። ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።